ስዒቡ ዝቕጽል መደብ እምበኣረይ ኣብ ሚኒስትሪ ሕርሻ ተኸፊቱ ዘሎ መዋእለ ህጻናትን ነተን ኣብኡ ዝሰርሓ ዘለዋ ደቂ ኣንስትዮ ሰራሕተኛታት ሂብዎ ዘለዎ ሩፍታን ዝድህስስ መደብ እዩ ክኸውን። ሰናይ ምክትታል። ኣብ ኩሉ ሞያ ዝነጥፍ ሰራሕተኛ ኣብ ቦታ ስራሕ ኣብ ዝመላለሰሉ ህሞት፣ ብፍላይ ደቂ ኣንስትዮ ኣዴታት ብቐረባ ዝሻቐላሉን ዝውጥጠንን፣ ኪኖ ዝሓሊፉ እውን ኣብ ቀንዲ ስርሐን ኣድማዕቲ ንኸይኮና ካብ ዝቕስበን ጉዳይ እንተሃልዩ፣ ምክትታል ህጻናት ደቀን እዩ። እትጠቡ ኣደ፣ ትምህርቲ መዋእለ ህጻናት ዘይጀመሩ ህጻን ዘለዋ ኣደ፣ ኣብ ቦታ ስራሕ ርግእቲ ክትከውን ኣጸጋሚ እዩ። ኣብ ገዛ ወላ በዓል ቤታ ህጻን ክኣሊ እንተፈተነ እውን ምልኣት ከይህልዎ ባህርያዊ ጸገም እዩ። ኣብ ሃገርና ነዚ ጸገም እዚ ንምፍታሕ ዝተፈላለያ ትካላት፣ ሚኒስትሪታትን ማሕበራትን ኣብ ውሻጠ ትካላተን ገለ ብኣባላተን ገለ ድማ ብሰራሕተኛታት ዝእለያ መውዓሊ ህጻናት ምምስራት ካብ ዘተኣታትዋ ድሮ ግዜ ኣቑጺሩ ይርከብ። ኣብዘን ትካላት መዋዕለ ህጻናት ምምስራቱ ኣብ ኩሎም ኣባላት እተን ትካላት ብፍላይ ድማ ኣብ ኣዴታት ዝፈጠሮ ሩፍታ ከይኮነ ኣይተርፍን። እቲ ተግባር ብብዙሓት ካልኦት ትካላት ክሰዓብን ክጉስጎሰሉን ጀሚሩ ይርከብ። ኣብ ሚኒስትሪ ሕርሻ ኣብ ውሽጢ ቀጽሪ ትካላቱ መዋዕለ ህጻናት ናይ ምምስራት ሓሳብ ንነዊሕ ክለዓል ዝጸንሐ ጉዳይ ምዃኑ እዩ ዝግለጽ። እዚ ሓሳብ እዚ ን10 ዓመታት መመላእታ ከም ሕቶን ጠለብን ክቐርብ፣ ኣብ ምምሕዳርን ሓለፍትን ኩሉ ዓይነት ተኽእሎታት ክፍተሸሉን ናብ መፈጸምትኡ ንምብጻሕ ድማ ኣብ ዓመተ 2022 ግቡእ መጽናዕቲ ክካየደሉን ውሳነ ሓሊፉ። ብጀካ እቲ ሓጺብካ ጽሬት ምሕላው ጥራይ ዘይኮነ፣ ክንክን ናይቶም ሕጻናት እውን ብሞያ ክኸይድ ከም ዘለዎ ኢና ኣጽኒዕና። ምግብና ብሞያ ክኸይድ፣ ጽሬት ብሞያ ክኸይድ፣ እቲ ሰዓታት ከኣ ሓሊና መታን ብመደብ ክንከይድ፣ እሱ እዩ እቲ መጽናዕትታት ዝገበርናዮ። ሕጂ እዚ እቲ ሜይን ቻለንጅ ንብሎ እንድዩ፣ እቲ ዋና እቲ ናይቲ ምንቅስቃስ ናይቶም ህጻናት ንብሎም እንድዩ። ሕጂ እቶም ህጻናት ብሞያ ክዓብዩ መታን፣ እተን ኣዴታት ከኣ ከይተሰከፋ፣ ከይተሸቑረራ ኣብ ስርሐን ኣብ ሞየአን ማዕረ እቶም ካልኦት ኣባላት መሰቶአን ኣብቲ ስራሕ ዝተመደባሉ ብሞያ መታን ክሳተፋ፣ ከይተሰከፋ ቆልዑተን የምጽኣ፣ ቆልዑተን ይእለዩ ከም ዘለዋ ይሪኣ። ግን እቲ ናይ ሕጻናት ምእላይሲ ነማልኦ ዲና ንኽእሎ ዲና እዩ ነይሩ። ኩሉ ከም ዝበልኩ ከዓ እንተወይ ኣብቲ ዝተፈላለየ ቦታታት መጽናዕቲ ኣካይድናሉ ኢና። ክኢላታት እውን ኣጥሪና። እሱ እዩ እቲ ዝዓበየ መድረኽ ሕጂ ዘንቀሳቕሰና ዘሎ። ሚኒስትርታት ዕዮን ሰብኣዊ ድሕነትን፣ ሚኒስትሪ ጥዕናን ሚኒስትሪ ትምህርትን ብተመሳሳሊ መስርሕ ኣቐዲመን ነቲ መውዓሊ ህጻናት ዘገልግል ኣብ ትካላተን ኣበጊሰን ብምጽናሐን፣ ብሚኒስትሪ ሕርሻ ዝቖመ ሓሙሽተ ኣባላት ዝርከብዎ ቦርድ ምስረታ መውዓሊ ህጻናት ኣብዘን ኣቐዲመን ዝተጠቕሳ ኣብነታውያን ሚኒስትርታት እዩ መጽናዕቲ ምስረታ መውዓሊ ህጻናት ኣካይዱ። ብመሰረት ዘካየዶ መጽናዕቲ ድማ ኣብ ቀንዲ ዕላማታት ጸቒጡ ውሳነ ምስረታ ኣሕሊፉ። ሕጂ መጀመርያ እቲ ሚኒስትሪ ዝገበሮ ንኻልእ መዓላ ዝጥቀመሉ ዝነበረ ህንጻታት መውዓሊ ናይዘን ህንጻታት መውዓሊ ህጻናት ክኸውን ከም ዘለዎ እዩ ተወሲኑ። ሕጂ እቲ ዝነበረ ቦታ ክእለ ከም ዘለዎ ተገይሩ፣ እቶም ኣብኡ ዝነበሩ ዝጥቀሙሉ ገሊኡ ከም መኽዘን ዘገልግል ዝነበረ እዩ። ስለዚ ነቲ መኽዘን ምስ ኣበልካዮ ከዓ ንዕኡ ከዓ ጽገና የድልዮ፣ ምልማጽ ክሕደስ ኣለዎ። ስለዚ እዚ እውን ብውሽጣዊ ዓቕምና ከም ዝካየድ እዩ ተገይሩ። ተለሚጹ ንቆልዑት ዘድሊ ነገራት ከዓኒ ካብ ዝኾነ ነገር ነጻ ክኸውን ስለ ዘለዎ፣ እቶም ተኣፈፍቲ ስለ ዝኾኑ እቶም ቆልዑ፣ መጀመርያ ጽሬት ተኻይዱ፣ ደሓር ናይ ምልማጽ መስርሕ ተኻይዱ፣ ድሕሪኡ እውን ነቶም ቆልዑ ከምቲ ዝተዓዘብኩሞ ስእልታት ከም ዝዳሎ፣ እዚ ኩሉ ሕጂ ብውሽጣዊ ዓቕሚ ናይቲ ሚኒስትሪ ዘለዉ ኣባላት እዩ ክካየድ ተገይሩ ማለት እዩ። ብተወፋይነት፣ ብተወፋይነት። ስለዚ ብድሕሪኡ እዚ ምስ ተገብረ ክጅመር ኣለዎ ተባሂሉ ኣብ ሰለስቲኡ ሳይት ብሓደ ግዜ እቲ ጽሬትን እቲ ስእልን ካልእን ኩሉ ምስ ተወድአ፣ ኩሉ ብሓደ መዓልቲ ኣብዝን ቪላጆን ብሓደ መዓልቲ ሚኒስተር ዘለሉ ከም ዝኽፈት ተገይሩ፣ ናይ ሓለሓለ ከዓ ኣብ ካልእ ግዜ ተኸፊቱ ማለት እዩ። እዚ ናይ ዴይኬር ኣብ ሚኒስትሪ ሕርሻ ክተኣታቶ ምስ ጀመረ፣ ንሕና ከዓ ብወለንታና ማለት እዩ። ኣነ ኣለኹ፣ ዮናስ ስምኦን ዝበሃል ኣሎ ተሓጋጋዚ ናተይ፣ ቢንያም ብርሃነ ከዓ ዝበሃል ተሓጋጋዚ ናተይ ኣሎ። ኩሎም እዚኦም ኣብ ናይ ሚኒስትሪ ሕርሻ ኣባላት ሞያውያን እዮም። ከም ተወሳኺ ሞያ ከዓ እዚ ናይ ቅብኣ ማለት እዩ። ተሓጋጊዝና ኣብ ሓልሓለ ሓሙሽተ መዓልቲ፣ ኣብ ሄድ ኦፊስ ገጀረት 10 መዓልቲ፣ ኣብ ቪላጆ ሓሙሽተ መዓልቲ፣ ን20 መዓልቲ ብወለንተና ማለት እዩ። ብወለንተና ቅብኣ፣ ዝተፈላለየ ቅብኣ ቀቢእና ማለት እዩ። ነቶም ህፃናት ምስ ቁመቶም፣ ምስ ዕድሚኦም፣ ኩሉ ካብ ተመኩሮና ማለት እዩ። ቅድሚ ሕጂ ኣብ ዝተፈላለየ መዋለ ህፃናት ይኹን ቤት ትምህርቲ ይኹን ኣብ ዝተፈላለየ ቦታታት ናይ ቅብኣ ተመክሮ ደሓን ስለ ዝፀንሓና፣ ኩሉ ግምት እቲና ምስ ባህልን ሕብረተሰብን ናይ ሃገርና ኩሉ ግምት እቲና ኢና። ንኣብነት ሕጂ ገመል ኣላ ኣብዚ፣ ባንዴራ ኣሎ ኣብዚ፣ ደርሆ፣ ማይ ደርሆ፣ ማንቲለ፣ እዚኦም ኩሎም ምስቲ ኣብ ከባቢና ዘለዉ፣ ኣብ ሃገርና ዘለዉ እንስሳታት፣ እንስሳ ዘገዳም ይኹኑ እንስሳ ዘቤት ኩሎም ኣብ ግምት እቲና ነቶም ቆልዑ ብቐሊሉ ክርድኦም ብዝኽእል መገዲ ጌርና ኢና። ምኽንያቱ ኩሎም ትሕቲ 4 ዓመት እዮም፣ እቶም ኣብ ዴይኬር ዘለዉ ማለት እዩ። ስለዚ ንዖም ብቐሊሉ ብዝርድኦም ምስ ቁመቶም ዝኸይድ ሓፈሻዊ ኩሉ ኣብ ግምት እቲና ኢና ቀቢእናዮ ዝቕብኣ። እዚ ደቂ ኣንስትዮ ካብ ዝኾነ ናይ ስራሕ ንጥፈት ከይተዓናቐፋ፣ ህፃናት ደቀን ኣብ ቀረባ ርሕቀት እናተኣልዩ፣ ብቐረባ እውን እናተመላለስኦም፣ ከም ኣብ ገዝኦም ዘለዉ ኮይኖም ክእለዩለን ዘኽእል ውሳነ፣ ንህፃናት፣ ሰብ ሓዳር፣ ካብዚ ሓሊፉ ድማ ንኣድማዕነት ኩሎም ኣባላት ትካል ኣብ ሸቕሊ ብእወታ ዝጸሉ፣ ሕልና ዘቕስን ፕሮጀክት ኩሉ ኢደ ኢድካ ዝበለሉ ምዃኑ ብኣግኡ ርእሶ ግሉጽ እዩ ነይሩ። እወ፣ ውልቃዊ ትዕዝብቲ ናተይ ብጣዕሚ እዚአን ሞያውን ብፍላይ ኣነ ብቐረባ ዝከታተላ ኣልማዝ ነይራ። ኣብዚ ዝሓለፈ ሕጂ ኣብ ናይ ኤክስፖ ዝቐረበ መደባት እሳ ሕጂ ኣብ ዝለዓለ ደረጃ ብዙሕ ተዋሳእ ዝነበረት ሰብ እያ። ስለዚ እሳተን ተዘይሳተፋ እቶም ቆልዑ ኸ ኣብዚ ክተሓዝሎን ተዘይግበር ነይሩ፣ እቲ ስራሕ ኣድማዒ ክኸውን ኣይምኸኣለን ነይሩ። ምኽንያቱ እቲ ግዜ ተዋሂቡን ዝነበረ መደብ ሓፂር፣ በቲ ሞየአን ዝምልከት እዚ ናይ ከተማ ሕርሻ ብዙሕ ዝተፈላለየ ካልእ ኣብ ኤክስፖ ዝቐረበ ነይሩ። ቅድሚኡ እውን ከተዳልወሉ ስለ ዘለካ ግዜ እውን ስለ ዘድሊ፣ ነዚ ንኽገብራ ዘብቅዐን እዚ መዋለ ህፃናት ዘበርክቶ ተራ ቀሊል ኣይነበረን ኢለ ሓስብ። ኣብዚ ሕጂ ላቦራቶሪ ኣሎ፣ ሕጋጋትን ቁፅፅርን ዝበሃል እውን ኣለና። ከምኡ እውን ዝምዕባለ ዓቕሚ ሰብ ንሰለስቲአን ይጥርንፍ ኣብዚ ቪላጆ ጨንፈር ናይ ሚኒስትሪ ሕርሻ ዘለዋ ማለት እዩ። ዝያዳ ሕጂ ኣብቲ ናይ ላቦራቶሪ፣ ኩሉ ሻዕ ናብ ላቦራቶሪ ቆልዓ ሒዝካ ክትኣቱ ብጣዕሚ ከቢድ እዩ። ምኽንያቱ ኣብ ላቦራቶሪ ሕማም ኢኻ ትዕቢ ዘለኻ ማለት እዩ። ስለዚ ሕማም ትዕቢ እንተ ደኣ ሃሊኻ፣ ቆልዓ ናብኡ ሒዝካዮ ንክትኣቱ ብጣዕሚ ኣሸጋሪ ስለ ዝነበረ፣ ዳርጋ ደቂ ኣንስትዮ ይቦኽራ ነይረን ካብ ስራሕ ማለት እዩ። ወይ ከዓ ኣብ ገዛ ኣዝየን ተፀጊመን ምስ ጎረቤት ድዩ ምስ ስድራ ተለምኻ ምስ ስድራ እንዳገደፍካ፣ ህፃን ቆልዓ ገዲፍካ እውን ብምሉእ ልብኻ ኣይትሰርሕን። ስለዚ ኣብቲ መጀመርያ ብጣዕሚ በዳሂ እዩ ነይሩ እቲ ንዐን ነተን ደቂ ኣንስትዮ እቲ ስራሕ ማለት እዩ። ስለዚ ሕጂ እዚ ምስ መፀ ግን ናይ ብሓቂ ብማዕረ ኣብ ሰዓተን ክኣትዋ፣ ብማዕረ ኩሉ ሰዓታተን ክጥቀማሉ ክኢለን ኣለዋ ማለት እዩ። ነዚ ዘድሊ መሳርሒ ካብ ውሽጣዊ ዓቕሚ ሚኒስትሪ ነፍሲ ወከፍ ኣባልቲ ሚኒስትሪ ወርሓዊ ካብ 5 ክሳብ 10 ናቕፋ ከዋፅእ ብስምምዕ ጸዲቑ። ኣብ ልዕሊ እዚ ነፍሲ ወከፍ ኣደ ንሓደ ቆልዓ 100 ናቕፋ ንወርሒ ንኽትከፍል ኣብ ምርድዳእ ተበጺሑ። ሓደ ቆልዓ ዘለዋ ኣደ 100 ናቕፋ ትኸፍል፣ ክልተ ተለዋ ከዓ 50 ናቕፋ ትውስኽ፣ ሰለስተ ተኮይኑ ከዓ 50 ናቕፋ እንዳወሰኸት ትኸይድ ማለት እዩ። ከምኡ ተሰማሚዐንካ ናብቲ ስራሕ ኣትዩ። ብድሕሪ እዚ ናብ ኣለይቲ ምድላይ ተጀሚሩ። ኣብ ኣለይትን ኣብ ናይ ኮኮ ኣብ ናይ ጽሬት ሰራሕተኛታት ከዓ ግድነት ስለ ዘድሊ፣ ምክንያቱ ኣብቲ መጀመርታ ወላ ክሳዕ ሰን ዝመጻና ባዕልና ተን ኣዴታት ከምዚ ሪጋ እንዳገበርና ነቶም ቆልዑት ንሪኦም ነርና ኢና መጀመርታ ክሳዕ ሰን ዝመጻና ማለት እዩ። ግን ግድነት ኣለይቲ የድልያ እዩ። ድሓር ኣለይቲ ምስ መጻ ግን እቲ ዝበለጸ ሩፍታ ከዓ ሽዑ ተፈጢሩ። ሓደ ወላ ካብቲ ክንዕዘቦ ከለና ተን ኣለይቲ በቲ ሓደ ኣዴታት እየን ክብል ከለኹ ኣዴታት ቆልዑት ዘለወን እየን። ሕጂ ከመይ ገይረን ነቶም ህፃናት እውን ይሕዝኦም ዝፈልጣ ዓይነት እየን ብኩሉ ማለት እዩ። ካብ ፅሬቶም ጀሚርካ ኣመጋግቦም ወላ ኣብቲ ስነ ስርዓት እውን። ሕጂ ኣብታ ዕረፍቲ ዝተዋህበትካ ካብኣ ከይድካ ካብ በፂሕካ መሊስካ ናብ ስራሕካ ኢኻ ትምለስ። ሕጂ ዓብዪ ሩፍታስ ፈጢሩ እዩ ማለት እዩ። ወላ ናይተን ኣለይቲ ኣብቲ ናይ ፅሬት ኣብቲ ናይ ምግቢ ከዓ the same ከምኡ ማለት እዩ፣ ተመሳሳሊ። ሰዓታት ናይ ምግቢ ክህልዎም ኣለዎ ተባሂሉ። ሕጂ ሓደ ኣብዚ ዝገበርናዮ እንታይ ነይሩ? እቲ ናይ ኒትሪሽን ክኢላታት ኣለዋና፣ ናይ ማእዛዊ ምግቢ ክኢላታት ኣለዋና፣ ኣብዚ ኣለዋና፣ ኣብ ሓልሓለ ኣለዋና። ንዐአን ጸዊዕና እውን፣ እንታይ እዩ ክወሃብ ዘለዎ? ሓደ ህፃንሲ እንታይ እንታይ ምግቢ እዩ ክወስድ ዘለዎ ተባሂሉ እውን ሓደ፣ ብኡን በዝን ተወዲቡ፣ ነተን ኣዴታት ከምኡ ድማ ነታ ኣብኡ ኮይና ትሰርሕ ደላ ኮኮ ሓደ ትምህርቲ፣ ከምዚ ናይ መብርሂ ተዋሂቡ ማለት እዩ። ኣብኡ እንታይ እንታይ ሓደ ቆልዓ፣ ሓደ ህፃን ኣብ መዓልቲ ክንደይ ክበልዕ ኣለዎ፣ እንታይ እንታይ ምግቢ ተተመጊቡ እቶም ዘድልዩ መኣዛዊ ምግቢ ክረክብ ዝኽእል ዝብል እውን ከምኡ ወዲብና ከዓኒ፣ ተጀሚሩ ማለት እዩ። ነዚ ቆይሙ ዘሎ መዋዕለ ህፃናት ትከታተል ኮሚተ ኣዶ ወንበር፣ ተሓዚት ገንዘብ፣ ተሓዚት ንብረት ዘለዎ ኮይኑ፣ ኣብ ሰራሕተኛታት ድማ ከሻኒት መግቢ፣ ናይ ፅሬት ሰራሕተኛ፣ ክልተ ኣለይቲ ቆልዑ ዝርከብዎም ብጠቕላላ 12 ደቂ ኣንስትዮ ሰራሕተኛታት ንሰለስቲኡ ቦታታት ተመዲበን። ሕጂ ከምዚ ንግሆ ምስ መፁ ትቕብል ኣቢልና ናይ ቁርሲ መደብ ኣለና። ምስ ቆረሱ ዝኾነ ርስሓት ዘለዎም ድዩ ርስሓቶም እንዳፀረግና፣ ብድሕሪኡ ከዓ ናይ ፀወታ መደብ ኣለዎም። ነፃውቶም፣ ነዕልሎም። ሻሎ ከምዚ ወላ ንምህሮም ቆልዑት እውን ኣለውና እንድዮም። ከም ዕብይ ዝበሉ ኣብ 3 ዓመት ፈረቓን ዘለውና ፊደላት ክንትሕዞም ንፍትን ኢና። ሕጂ ከም ፀወታ መልክዕ እናገበርና ንምህሮም። ኣብታ ናይ ፋዱስ ከዓ ነምስሖም። ዝተመስሑ ናይ ድቃስ ሰዓት ኣለዎም። ሽዑ ደቂሶም ስጋብ ሰዓት 2 ከም ፈረቓን ከባቢ ይድቅሱ። ካብኡ ተሲና ከዓ ቁሩብ ነዘናግዖም። ኣዘናጊዕና ማይ ገለ ስቲና ከዓ ንእሽተይ መጊብና ከዓ ስጋዕ ወለዶም ዝመፅኦም 4 ድኸውን ከዓ እንዳፃወትና ከዓ ነፅንሖም ማለት እዩ። ከምዚ እናበልና እቲ ግዜ ሳይርዳእና ፅቡቅ ኢና ንሕልፎ ምስኦም። ኣዴታቶም ብፍላይ እተን ደቂ ኣንስትዮ ብጣዕሚ ሕጉሳት እየን። ምክንያቱ ኣብቲ ስራሕ ንክሰርሓ ንክሳተፋ ማዕረቶም ኣወዳት ክነጥፋሲ ፅቡቅ ባይታ እዩ ተኸፊትለን ዘሎ። ወላ እሳተን እውን ብኣፈን እውን የመስግና እየን፣ ብጣዕሚ እየን ዝዝክርኦ። ብግዜአን ከምኡ ድብላ። ሕጂ ንዕአንስ ዓቢ ረብሓ እየ ድብል ኣነ። ደቂ ጓልሲ ክትሰርሕ ምስ ፍልጠታ ምስ ኣእምሮኣ እንከላ ንክትሰርሕሲ ከምዚ ባይታ ንክፍጠረላስ ዓቢ ጸጋ እዩ። ንኻልእ ሰብ እውን ኣነስ ከምኡ ኣብ ካልእ ትካላት እውን ከምኡ ተዝግበረለን ይብል። ናይ ወለዲ ኮሚቴ ዝበልናዮ ሰሙናዊ ኣኼባ ኣለና። ኣብ ውሽጥና እንታይ ጸገማት ኣለዉ፣ መደባትና እንታይ ክኸውን ይኽእል ወይ ክፍትሑ ዘለዎም ነገራት ነተን ኣዴታት ዝረኣየን ብሓፈሻ ናይ ኩሉ ዘጠቓለለ ኣኼባ ሰሙናዊ ንገብር ኢና። ኣብኡ ከዓ ርእይቶታትና ንቀባበል ማለት እዩ። ሕጂ ብውሽጥና ንዓቕምና ንሪኦ እንታይ እዩ እቲ ሕፅረታት ኣብዚ ከምዚ ተዝግበር ነይሩስ ከምዚ ወይ ኣዋፂና ከምዚ ክንገብር ንኽእል ኢና ዝብል ርእይቶታት ይመፅእ እዩ። እዚ ርእይቶ እዚ ግን ናብቲ ቦርድ ወይ ናብቲ ኮሚቴ ናብቲ ላዕለዋይ ኣካል ምስ ከደኻ ኣብ መደብ ሒዝናዮ ዘለና ተኮይኑ ዝግብኡ መልሲ ይወሃበሉ። ምክንያቱ ብሚኒስትሪ ደረጃ፣ ክግበር ኣለዎ ንብሎ ኣብ መደብ ዝተታሕዘ ስራሕቲ ኣሎ ኮይኑ ናይተን ኣዴታት ኣበርክቶ ኣየገድስን እዩ ማለት እዩ። ስለዚ ብሚኒስትሪ ከምዚ መደባት ስለ ዘለና ኢልና እቲ መደባት ተካፍለን ኢኻ። ብውሽጢ ግን ከምዚ ክገብር ንኽእል ኢና ዝብል ርእይቶታት ኣሎ። ብውሽጣዊ ዓቕምና ከምዚ ዋፂናስ ነዛ ዝጎደለት ከምዚኣ ክንምላኣ ይብላ እየን። ከምኡ ኣብቲ ናይ ኮሚቴ ወለዲ ንዘራረበሉ ኢና። ሕጂ እንድሕር ብሚኒስትሪ ደረጃ ክፍትሓልና ዝኽእል ኮይኑ ከዓ እቲ ርእይቶ ናብ ላዕለዋይ ኣካል ነቕርቦ። ክሳብ ሕጂ ከምኡ ኢና ንኸይድ ዘለና። ብዓብዩ እቲ ናይ ምምሕዳር ናይ ሚኒስትሪ ብዓቢ ጠመተ ስለ ዝበና፣ እቲ ንሓቶ ሕቶታት ሲ ኣብ ግዜኡስ ይምለሰልና ማለት እዩ። እዚ ኣገልግሎት መውዓሊ ህፃናት ካብ ዝጅመር ኣትሒዙ ኩለን ኣባላት ሚኒስትሪ ሕርሻ ዝኾና ደቂ ኣንስትዮ ኣብ ቦታ ስርሐን መስተርሆትን ቅሳነትን ክረኽባ ክኢለን እየን። ኣብ ቦታ ስርሐን ኣብ ዘካይድኦ ንጥፈት እውን ብተዓጻጻፊ ውፅኢታውያን ክኾና ክኢለን ኣለዋ። ኣብ ሓዳረን እውን ብቐረብ ክልተ ዕዮ ኣብ ሓደ እብረ እናሰላሰላ ዝያዳ ኣድማዕቲ ክኾና ኣኽኢልዎን እዩ። ትሩፍታ ንኹላህና እንድዩ፣ ኣብቲ ገዛ ወላ እዩ ዝፍጠር ማለት እዩ እቲ ጽልዋ። ሕጂ ወላ ብኣብነት ኣነ ክጠቅስ ናይ ሰሙን መገሻ ነይራትኒ፣ ዝሓለፈ። ኣቦኣ መፂኡ ኣብዚ የእትዋ ነይሩ። ኣብዚ ውዒላ ከዓ ትኸይድ ማለት እዩ። ሕጂ መግባ ቁርሳ ጥራሕ ቆሪሳ እያ ትመፅእ ካብ ገዛ። እቲ ዝተረፈ መግቢ ኣብ ስለ ዝከታተላ ክሳብ እታ ግዜያ ትወፅእ ኣብዚኣ ትጸንሕ። ሽዑ ሒዝዋ ከዓ ይኸይድ ነይሩ ማለት እዩ። ሕጂ ክልቴናስ ካብ ስራሕ ኣይንቦክርን። እንታይ ኣሎ ሕጂ ኣብዚ ዴይ ኬር እቲ ጽቡቕ ነገር፣ ብዙሕ ናይ ባህሪ ለውጢ ዘምፁ ቆልዑት እውን ርኢና። ምሻሎ ከምዚ፣ ቆልዓ ምስ ካልኦት ደይ ይፃወቱ ዝነበሩ፣ ደይ ቀርቡ ዝነበሩ ኣብዚ ምስ መፁ ግን፣ ባህሪዮም ዝለወጡ ኣለዉ። ከምዚ ዝያዳ ምስቶም ቆልዑት፣ ክወሃሃዱ ጀሚሮም። ኢቨን ይናፋፈቑ ነንሕድሕዶም። ሕጂ እንድሕር ጓል ክትኣቱ ኮይናስ፣ ብሓጎስ ይቕበልዋ። ጓል ካልእ ክትኣቱ ኮይና ብሓጎስ ይቕበልዋ። ነንሕድሕዶም ወላ እናፋፈቑ። ሕጂ ከምዚ ንሳ ከዓ ኣብዚ ብምውዓላ፣ ከምዚ ነታ ኣደ ጥራሕ ኣይኮነን ሩፍታ ዝፈጥር፣ ወላ ንሶም ኣብ መንጎቶም፣ እቶም ህፃናት እውን ነንሕድሕዶም ከምዚ ንዖምሲ ፍቕሪ ይፈጥረሎም፣ ኢንተራክት ገብሩ፣ ከምዚ ነንሕድሕዶም ይወሃሃዱ፣ ይፃወቱ፣ ይተሓላለዩ። ምሻሎት ናይ ቆልዓ ነገር ኩሉ ይገብሩ ማለት እዩ። ከምዚ ኣብ ገዛ በይነን ዝሕዘአን ዝነበራ መወል ሓንቲ ምስ ካልኦት ዘይቀርባ ነበራ፣ ካብዚ መፅአን ካብ ብዙሕ ዝተቐየሩ ከዓ ኣለዉ ማለት እዩ። ሕጂ ንኩላህና እዩ ጥቕሚ ዘለዎ፣ ነቲ ወላዲ ጥቕሚ ኣለዎ፣ ነቲ ቆልዓ እውን ጥቕሚ ኣለዎ። ሕጂ ንሕናስ ኣይተሸገርናን ክብል ይኽእል። ከምዚ ልዕሊ ኩሉ ከዓኒ መን ክሕዘለይ እዩ፣ ምስ መን ክገድፎ ኢልካ ኣይትጭነቕን ኢኻ። ብዳርጋ መብዛሕትናስ ገሌና ምሽ ምስ ኣዴኻ ዘይትገድፎ፣ ምስ ሓማትካ ዘይትገድፎ ገለገለ ይበሃል እዩ። ግን ሰንካ ከማና ሰብ ስራሕ እንተኾነኸ ትብሎ። ምሽ ንኩሉስ ኣይተሸገረን። ንሕና ቀሲና ደቅና ኣምፂና ኣብዚ የለዩ ኣለዉ። ምሻሉ ከይተጨነቕካ መን ክሕዞም እዩ፣ ኣበይ ከድፎ እየ፣ ከም ዝተኾነንኸ ገለገለ ኢልካስ ኣይትጭነቕን። ብቐረባ ከዓ ኣብ ስለ ትከታተሉ ምሳኻ ስለ ዘለውኻ እቲ ሓደ ሩፍታ ዝፈጥረልካ ነገር እዩ ከዓኒ። ሓልሓለ ካብ ኣስመራ 35 ኪሎ ሜትር እዩ። ርሕቀት ኣለዎ። ንኮን ምሸትን ብሰርቪስ ኢና ንጓዓዝ ማለት እዩ። ንኮ ሰዓት 8 ኸይድና፣ ናይ ምሸት ከዓ 4 ፈረቓን ኢና ንፍደስ። ነስመራ ከዓ ሰዓት 6 ገጽና ንኣቱ ማለት እዩ። ሕጂ ኣብዚ እታ ኣደ ካብ ኣስመራ ንሓልሓለ ሒዛቶ ክትጓዓዝ ከላ ብጣዕሚ ንህፃን ኣይኮነስ ንዓበይቲ ከማን ኣድካሚ እዩ ማለት እዩ። ሕጂ ኣብተን ኣዴታትና፣ እተን ናትና ኣዴታት ካብ ኣስመራ ዝጓዓዛ ስጋብ ዓመታዊ ዕረፍተን ኣይወስድኦን እየን። ዝተወሰነ መዓልቲ እቲ ዕረፍተን ክጥቀማ ጸንሓ ድሕሪ ወሊድ ማለት እዩ። ድሕሪኡ ግን ኣብ ስራሕ ይኣትዋ እየን። እተን ናይ ድዋርዋ ግን ቀንዲ ተጠቀምቲ እሳተን እየን። ኣብኡ መነባብሮአን ኣብኡ ስለ ዘሎ እሳተን ብብዝሒ እሳተን ዝጥቀማሉ ማለት እዩ። ሕጂ እቲ ጽቡቕ ነገር ዋላ ኣብ ሚኒስትሪ ሕርሻ ይኹን ኣብ ቪላጆ ዋላ ኣብ ሓልሓለ እተን ኣዴታት ማዕረ ክንደይ ኣስተማቒሮንኦስ ዋላ ዓመታዊ ዕረፍቲ ኮይነን እተን ቆልዑት ንኻልእ ስራሕ ድሕር ክወፃ ኮይነን ህፃናተን ኣብፂሐን ኣብታ ሰዓታት ዝፍደሱለን መፅአን ከዓኒ ኣውፂአንኦም ይኸዳ ኣለዋ ማለት እዩ። ጎኒ ጎኒ እቲ ስርሐን ናይ እቲ ሕጋዊ ስርሐን ናይ እቲ ትካል ደሎሲ ፕራይቨት ዝሰርሖኦ እውን ማዕረ ክንደይሲ የሳልጣ ኣለዋ ማለት እዩ። ሓልሓል ድባርባ እንዳመፀ እዚ ኣብ 2020 ተወሊዱ። ቅድሚ ሕጂ ዴኬር ስለ ዘይነበረ ይመፅእ ስጋዕ ፋዱስ ይሰርሕ ማለት እዩ። እዚ ሰብ ኣፅናሓለይ እንዳበልኩ እየ ሰብ ሙሉእ ሰብ ክትረክብ ዲኻ ኣይትረክብ ብኻ ኢኻ ትመፅእ። ካብኡ ከዓ ፋዱስ ከይድኻ ሰዓት 2 ከዓ መልሲ ይመፅእ ማለት እዩ። ሕጂ ባስ ተረኺበ ያው ዘይኮይኑ ብእግረይ ይመፅእ ማለት እዩ። እሱ ነሩ እቲ ብድሆታት። ሕጂ ግን እንተ ምሸሎ ሓጎሰይ መግለፂ የብሉ። ዋላ ንግሆ ሕጂ ክዳኖም ጥራይ ይብን ቀይረሎም ዝመፅእ። ኣብዚኣ ቁርሶም ገለ ስለ ዘለቶም ዋላ ሓንቲ ረጊኤ እየ በቃ በቢሌን ይኸይድ መፅያ ከዓ ችግር እዮም በቃ እንደ ክገልፀ ኣይክእልን እየ ሓጎሰይ። እቲ ባህሪ ዝበለቶ ዋላ ኣብቲ ገዛ ከይዶም ከምቲ እቲ ብሓንሳብ ምፅዋት ለሚዶሞ ስለ ዝፀንሑ ንዓኻ እውን ኣብቲ ገዛ ብዙሕ ሽግር ኣይፈጥሩልካን እዩ ማለት እዩ። ኣብቲ ናይ በዓል ቤትካ መፂኻ ክትሪኦ ከለኻ ከዓ እንተ ደኣ ዝሕዘልካ ዘየለ ኮይኑ እስኻ ስትረስ ኣለካ፣ እቲ ጸቕጥስ ኣሎ ማለት እዩ። ዋላ እሱ ከዓ እስኻ እንድሕር ደኣ ርጉእ ዘይኮንካ ኣብቲ ገዛ ርጉእ ኣይኮንካን፣ ዋላ ንዑ እዩ ብተዘዋዋሪ መንገዲ ዝጸልዎ ማለት እዩ። ስለዚ ድሕር እስኻ ረጊእካ ውዒልካ ኮይንካ ግን ኣብቲ ገዛ መፂኻ ብዛዕባ እቲ ዘሎ ኣብቲ ገዛ ዝሕሰብ ነገር ጥራይ ኢኻ ክትሓስብ። ስለዚ ክልቲኻስ ርፍታ ረኺብካ ኣለኻ ማለት እዩ። ሕጂ ብኸምኡ ዋላ ኣብቲ ዋላ ፋይናንሻል ከማን ክትሪኦ ከለኻ እንድሕር ዘይብለይ ኮይኑ ኣማራፂ ኣነ ካልእ ከውዕላ እየ ክሓስብ፣ ገንዘብ ከፊለ ድየ? ምክንያቱ ከም ዝበልናዮ ስድራ ብፍላይ ኣብ ዘይብሉ እዋን ዝበዝሐ ሎሚ ዝበዝሐ ስድራ ቤታት ዋላ ሰራሕተኛ ስለ ዝኾነ ከጽንሓልካ ዘለዎ ተኽእሎ ትሑት ስለ ዝኾነ ገንዘብ ከፊልካ ክተውዕለሉ ትኽእላ ምርጫታት ኢኻ ትቐድም። ስለዚ ንዕኡ እውን ኣፎርድ ክትገብሮ ትኽእል ዲኻ? ብውሽጣዊ ዓቕምኻ ከዓ ኣብቲ ምስቲ መዓልታዊ ናብራኻ ከመይ ክተሰማምዖ ኢኻ ከዓ ርእሱ ዝኻደ ጸቕጢ ስለ ዝኾነ እቲ በዓል ቤትካ ድዩ እቲ ሰብኣይካስ ካባኻ ንላዕልስ ሓላፍነት ክስከም እዩ ማለት እዩ። ስለዚ ንዕኡ እውን ብከምዚ መንገዲስ ትሕግዞ ኣለኻ ማለት እዩ። ኣብ ፈለማ 2023 ኣገልግሎት ክህብ ጀሚሩ ዘሎ መዋዕለ ህፃናት ሚኒስትሪ ሕርሻ ኣብዚ እዋን 13 ህፃናት ኣብ ማእከላይ ቤት ጽሕፈት፣ 11 ኣብ ቪላጆ፣ ኣብ ሓልሓለ ድማ ትሽዓተ፣ ብጠቕላላ 34 ካብ 6 ወርሒ ክሳብ 4 ዝዕድሚኦም ህፃናት ጠርኒፉ ይርከብ። ዝያዳ ኣብ ስራሕ እንተ ደኣ ህፃን ኣብ ደገ ኣብ ገዛ ገዲፋ ትመጽእ ኮይና ኩሉ ግዜ ልቢ ኣዴኻ ዘይቀስን ስለ ዝኾነ ኩሉ ግዜ ሸገርገር እናበላ እየን ዝኾነ። ስለዚ ኣብቲ ኣድህቦ ብዙሕ ኣብ ስራሕ ብዙሕ ኣድህቦ ክገብራ ኣይክእልን። እንታይ እንተ ኣእምሮን ኣተሓሳስባን እንዳደኸመ እንዳደኸመ እዩ ዝኸይድ ማለት እዩ። ምክንያቱ በቲ ናይ ውሉድ ጾር ይኸብደን ስለ ዝኾነ በቲ ናይ ስራሕ ብዙሕ ኣድህቦ ክህብኦ ኣይደልያን እየን። ምክንያቱ እቲ ናይ ውሉድ ጾርሲ ካብቲ ስራሕ ዘለወን ኣድህቦ ይሰርቀን። ውሉደን ሓቒፈን መፅየን ኣብዚ ውሉደን ኣቐሚጠን ናብ ስራሕ ክብላ እንከለዋ ግን ብልሒ ናይ ኣእምሮአን እናወሰኸ ይኸይድ፣ እቲ ናይ ፈጠራውነት ናይ ኣእምሮ እናወሰኸ ይኸይድ። ብዓብዩ ቀሲነን ይሰርሓ፣ ስራሕ ከዓ እናተዓመ ይኸይድ ማለት እዩ። በደ ጥራሕ ዝእለ ዝነበረ እቲ ማዕርነት ብሰብኣይ ይብሉ ሰበይቲ ይብሉ ብማዕረ ነቶም ቆልዑ ክትኣልዮም ከም ዘለካ እዩ እዚ ኣጋጣሚ እዚ ንዓና ፈጢሩልና ዘሎ። ምክንያቱ ኣደ ማዕረ እቲ ሰብኣይ እንታይ ኣብቲ ስራሕ ትዋፈር እንተልያ፣ እቲ ሰብኣይ ከዓ ኣብቲ ስራሕ ዝወፍር እንተልዩ፣ ብኡ መንፅር እቲ ናይ ኣልያ ናይ ቆልዑ ካብ ብማዕረ ዝምልከተካ ምዃኑ ነዚ ኣጋጣሚ እዚ ተጠቒምና ኣስተ ኢና ንገብር ዘለና። ኣነ ከም ኣጋጣሚ በዓልቲ ቤተይ መምህር እያ፣ ሓደ ቆልዓ ኣለዋ፣ ንሳ ከምኡ ስራሕ ሒዛታ ትኸይድ። ኣነ ከዓ ነዚኣ ጓለይ ካብ ምጥባው ገዲፋ ስለ ዝኾነት ምሳይ ኣብ ስራሕ እዚ ናይ ዴይ ኬር ተጠቃሚት ኮይና ምሳይ ትውዕል ኣላ ማለት እዩ። ኣብ ሰለስቲኡ ጨንፈራት ሚኒስትሪ ሕርሻ ኣብ ሓልሓለ ማእከላይ ቤት ጽሕፈትን ቪላጆን ዝርከብ መውዓሊ ህጻናት ንኣኼባታት ይኹን ሓጸርቲ ስልጠናታት ዝመጻ ኣባላት ወላ እውን ናይ ካልእ ትካል ሰራሕተኛታት ውላደን ክሳብ ትምዝዛም ናይቲ ስራሕ ኣብዚ ቦታ ኣገልግሎት ክረክብ ይኽእል። ምክንያቱ ቅድሚ ሕጂ ሓደ ቆልዓ ከለኒ ኣይተጀመረን ነይሩ። ብጣዕሚ እየ ዝሽገር ነይረ። ምክንያቱ ምስቲ ላቦራቶሪ ምዃኑ ቆልዓ ሒዝካ ክትኣቱ ኣብ ጥዕንኡ እውን ኣሰካፊ እዩ፣ ኣለርጂ ክኸውን እንዳ እንስሳ ንኣቱ፣ ከምኡ እውን ንሽገር ከምዚ ኣኼባታት ክህሉ ክእል፣ ስልጠናታት ክህሉ ክእል፣ ስድራና ነሸግር ነርና። ን10 መዓልቲ ክህሉ ክእል፣ መዓልታዊ ኣደይ እንዳመፀት ትሕዘለይ ነይራ ማለት እዩ። ሕጂ ዝሓለፍናዮ ግዜስ ኣዝዩ ከቢድ እዩ። ሕጂ ግን እዚ ብምኽፋቱ ሓደ ብዓቢኡ ኣደ ቀሲና ትሰርሕ ማለት እዩ። እቲ ስራሕና እውን ስሉጥ ይኸውን፣ ደቅና ብግቡእ ይተሓዙ፣ ኣመጋግባ ሰዓቶም ኣብ መንጎ እንዳመፃና ከዓ ደቅና ነጥቡ ማለት እዩ። ስለዚ ሕጂ እቲ መፂኡ ዘሎ ዓብ ለውጢ ሲ ኣብ ስራሕ እውን ኣብቲ ንሰርሖ ዘለና ስራሕ ከዓ ቀሲልና ስለ ንሰርሕ ዘለና፣ ብግቡእ ይስራሕ ኣሎ ማለት እዩ። ኣብ መወዳእታ ኣብ ሚኒስትሪ ሕርሻ ዝርከባ ኣዴታት ንኹሎም ኣብዚ ደረጃ ንኽበጽሓ ኣብ ጎነን ደው ዝበሉ ደቂ ተባዕትዮ ኣሕዋተንን መሳርሕተንን እናመስገና፣ ካልኦት ትካላት እውን ነዚ ውጽኢታዊ ዝኾነ ኣገልግሎት መዋዕለ ህጻናት ንኽስዕብኦ ተላብየን። መጀመርታ እታ ዝህባ ለበዋ ነተን ደቂ ኣንስትዮ ባዕለን ዘይኮነት ነቶም ትካላት እንድያ። ምክንያቱ፣ ከም ንሪኦ ዘለና ሕጂ ሲ፣ ህዝብና ነቒሑ እቲ ማዕርነት እውን ኣሚኑሉ ስለ ዝኾነ ጓል ማዕረ ወዲ ትመሃር ኣላ፣ ማዕረ ወዲ ተማሂራ ድማ ኣብቲ ዝተፈላለየ ጽፍሒ ኮይና ኣብ ሞያ፣ ኣብ ዝተፈላለየ ሞያታት ትሳተፍ ኣላ። ብኡ መንጽር እዘን ትካላት ሕጂ ጓል ኩሉ ግዜ በቲ ባህርያዊ ነገራት እውን ስለ ትጽሎ፣ ንኣብነት ወሊድ ካብቶም ደቂ ተባዕትዮ መሳውትኣ ከይተረፈት ነቲ ዝተማሃረትሉ ሞያ ንህዝባን ሃገራን ከተገልግል እንተ ደኣ ኮይና ከምዚ ናይ መዋዕለ ህጻናት ዕድላት ኣብ ኩለን ትካላት ክህሉ ይላቦ። ብተወሳኺ ድማ ንኩላተን ደቂ ኣንስትዮ፣ እቲ ዘለና ባህርያዊ ነገራት ከም ጸገም ሓሲብና ክንተርፍ ዘይኮንና ዘለናስ ከም ጸጋ ሓሲብና ክንቅጽል እዩ ዘለና። ምክንያቱ፣ ጓል ምዃንሲ ንሃገር ብክልተ ነገር ከም ንጠቅም ዘለና ንሕሰባ። በቲ ሓደ ወገን ብሞያና ነፍርየላ ኣለና፣ በቲ ካልኣይ ድማ ተካኢ ወለዶ ነፍሪ ኣለና። ሕጂ እዚ ዓቢ ዕድል እዩ። ስለዚ እዚ ዕድል እዚ እንድሕር ደኣ ክንረብሓሉ ኮይና ድማኒ ኣብቲ ዝተምሃርናሉ ሞያ ብዘይ ተስፋ ምቑራጽ ንዘጋጥሙና ኩላቶም ጎናዊ ሳዕቤን በዲህና እቲ ንደልዮ ዕላማ ክንወቅዕ ይላቦ። እዋ፣ ኩሉ ሻዕ ትምህርቲ እንተ ደኣ ሃልዩ፣ ንኽትምዕብል ኢኻ ተምጽኦ። ስለዚ ምዕባለ ማለት ከኣ ኣነባብራ ናይ ህዝቢ እዩ ዝቕይር። ስለዚ ኣነባብራ እንዳተቐየረ ከይተ ደኣ ኮይኑ፣ ኣብ ገዛ ክልቲኦም ሰብኣይን ሰበይትን ክሰርሑ ክኽእሉ ኣለዎም። ስለዚ ጓል ኣንስተይቲ ከኣ ብሰንኪ ወሊድ፣ ወሊድ ሕጋዊ ተፈጥሮ ሃገር ክትቅጽል እንተኾይና ግድን ምውላድ ክህሉ ክኽእል ኣለዎ። ስለዚ ምውላድ እንተልዩ ከኣ ምዕባይ ግድን ክህሉ ኣለዎ ማለት እዩ። ስለዚ ደቀን ከዕብያ እንተ ደኣ ኮይነን ከምዚ ዓይነት መዋዕለ ህጻናት፣ ኣድላዪ እዩ ማለት እዩ። ኣብ ስራሕ እቲ ስራሕ ከይህሰ ብዓብዩ፣ ንሳተን እውን ብሰንኪ ወሊድ ካብ ስራሕ ከይበኹራ፣ እቲ ሃገሩን ብዓብዩ እቲ ምዕባሌኣ እቲ ክትከዶ ዝግባእ ፍጥነት ከይጎድል፣ ከምዚ ዓይነት፣ መዋዕለ ህጻናት ኣብ ኩሉ ሚኒስትሪታት ይኹን ኮርፖሬሽናት፣ ክህሉ ይላቦ። ኩሉ ሻዕ ምብጋስ ብዓቕምኻ እዩ። የብለይን ጥራሕ ዘይኮነስ ተሓጋጊዝካ እንተ ደኣ ተበጊስካ፣ እታ ዓብየት ነገር ምብጋስ ስለ ዝኾነት ኩሉ ይከኣል እዩ ከኣ በሃሊ እዩ።